መከላከያ ሰራዊት እኮ ባለፈው ምንድነው ሲጨነቅ የነበረው አክሱም ከህዳር 21 በፊት መግባት አለብን ብሎ ሲጨነቅ የነበረ ሰራዊት ነው። የአክሱምና የአካባቢው ካህናት ትልቁ ገቢያቸው ትልቁ ስራቸው የህዳር 21 ህዳር ጽዮን የሚያደርጉት ነው። በዓሉም እንዲከበር ተብሎ እኮ መከላከያ ፖሊስ ዙሪያውን ሰላም እያስከበረ ህዳር ጽዮን ተከብሯል። በእቅድ ደረጃ በመንግስት እቅድ ደረጃ በምንም መልኩ ዘንድሮ ህዳር ጽዮን መተጓጎል የለበትም። መከላከያ ነው ህዳር ጽዮን እንዲከበር ያደረገው። ህዳር 21 ከመግባቱ በፊት አክሱም ደርሼ ሰላም አስከብሬ ህዳር ጽዮን መከበር አለበት የሚል لما عن تجن زمن تجلى بتشكوينو سمون ملا أبتخسي كانينا لا تكلم كان زلاو إلى مريم تشكون أخسوم كان شو الله عملتيو بتفسير ملو سبي الله قال يله أنا مع التوين وإلى مالتي تعمري أبى علم ፍጹም በተክሲያን ካብ ዝስራሕ ህዝቢ ተክሲያን እዚ ብደርጉ ከምዚ ኣይጋጠመን ናይ በሓቂ ዝገርም ነገር ማርያም ኣክሱም ጽዮን ዓመታ ጻንያ መዓልቲ ኮይኑ ከምዚ ኢሉ ንብለኩም ዝግበር ዝነበረ ተክሲ ብቅድሚ ትማሊ እንዳ ሻዕብያ መኪና ዓባይ ስካንያ ኣትያ ሰራዊት ሻዕብያ ጽዒና ታርጋሪንያ ኢአር ይብል ቀይሕ ሰረዝ ዘሎ ኢአር ኣብ ርእስያ ማለት እዩ ንምሸቱ ተክሲ ከፊቶም ትኩስ ሓዲሮም ምልሻን ዝተኻለ መንእሰይ ኣክሱምን ክከላኸሎም ፈቲኑ ድሕሪ ግን ኣይከኣለም ፅባሒቱ ሎማዓንቲ ኻኒ ከተማ ወሪዶም መንእሰይ ዝረኸቦ መንእሰይ ክቐትሎ ሓዲሮም ማለት እዩ ህዝቢ ኣክሱም ህዳር ጽዮን ምድሪ ከምዚ ዓይነት ሓዘን ኣጋጢሞ ዝፈልጥ ኣይመስለንን ኣነ ተወሊደ ብዚ ከተማ ክሳብ ዝዓበ ኩሉ ግዜ